ትውልደይ ኣብ ኤርትራ እዩ። ካብ ኤርትራ ካብ ዝወጽእ ግን ኣዝዩ ነዊሕ ዓመታት ኣለኒ። ኣብዚ ሕጂ ሰዓት ከኣ ኣብ ኣፍሪቃ ካብ ዝርከባ ሃገራት እየ ዝነብር ዘለኹ። ዋና መውጽኢ ምኽንያት እኳ ሓትነይ ካብ በይነይ ዝነብር ነዚ ቆልዓ ወሲደ እንዳዓበኽዎ ከም ወደይ ከዕብየ ኢላ እያ ካብ ኣደይ ዝወሰደትኒ። እዚ ኩሉ ኣደይ ደሓር ኣነ ምስ ዓበኹ ልቢ ምስ ገበርኩ ንኤርትራ ሓንሳብ ተመሊሰ ነይረ። ሽዑ እያ ድማ እዚ ኩሉ ዛንታ ዘዕለለትኒ። ክሳብ እቲ ሽዑ እዋን ግን ኣደይ እዛ ሓትነይ እያ ትመስለኒ ነይራ። ክሳዕ ሻምናይ ክፍሊ ዝነበርኩሉ እዋን ናታ ትእዛዝ ኮነ ናታ ዘረባ ሰሚዐ ኣይፈልጥን እየ። ካብ ግበርለይን ከምዚ ድማ ወስኽለይን ክብላ ንሳ ኣዚዛትኒ ኣይትፈልጥን እያ። ኩሉ ድሌተይ ዝተማልኣለይ ነጻ ሰብ ኮይነ እየ ዓብየ። ኣደይ ከም ዘዕለለትኒ ሓትነይ ንቡር ፈቲና ሰብኣያ ግን ዘይትወልድ ምዃና ምስ ረኣየ ብኡንብኡ እዩ ካልእ ሰበይቲ የእትዩ ንዓኣ ከሕርቕን ናይ መፍትሒ ወረቐት ከይሃባ እዩ ኣብ ርእሲኣ ደሪቡ ዝነብር ዝነበረ። ብኹሉ ተራእየቶ መግፋዕቲ ስለ ዝበዝሓ ድማ ኣነ ካብ ካልእ ቆርፋን ካብ ዘምጽእ ንወዲ ሓፍተይ ዋላ ንዕኡ እኳ መውጽኢ ይኾኖ ንስድርኡ ሓጋዚ ይኸውን ኢላ እያ ንዓይ ዝወሰደትኒ። ኣነ ኣብቲ ሽዑ ሰዓት ወዲ 3 ዓመት ከም ዝነበርኩ እያ ማማ ትነግረኒ። ማማስ ሕራይ ከምዚ ኢላ ናተይ ኣወጻጽኣ ነጊራትኒ ኣላ። ኣነ ኣብዚ ሕጂ ሰዓት ዝገበርክዋ ንሓትነይከ እንታይ ይበሃል እዩ? ካብ ኣተዓባብያይን ካብ ባህለይን ኣዝዩ ኣዝዩ ሱርን መሰረትን ዘይብሉ ኣዝዩ ርሑቕ ዝኾነ ተግባር እኮ ገይረ። ኣዝየ ድጭነቕ ዘለኹ ብሰንኪ እዛ በዓልቲ ቤተይ ኣነ ኣብ ዘይፈልጦን ንሳ ግና ኩሉ ሳዕ ብስድራኣ ትጥቀመሉ ዝነበረት ተግባር እየ ንሓትነይ ገይረያ። ኣነን ሓትነይን ጽኑዕ ዝኾነ መንበሪ ኣይነበረናን። ካብ ሓደ ዓዲ ናብ ካልእ ዓዲ ብውሕዱ ኣብ 2 ዓመት እንዳለዋወጥና ኢና ንጓዓዝ ነይርና። እዚ ኸኣ ሓትነይ በቲ ትሰርሖ ዝነበረት ገንዘብ እንዳኣከበት ትካል ትገብር ስለ ዝነበረት እዩ። ኣብ ቢዝነስ ብጣዕሚ እያ ንፍዕቲ ሓትነይ፣ ብፍላይ ኣብ ካልኩሌሽን ኣብ ማትስ ክትሕግዘኒ ከላ ተፈጥሮኣዊ ድዩ ዋላ ተመክሮኣዊ ንዓይ ብጣዕሚ እዩ ዝገርመኒ። ከም ካልኣይ ዓደይ ገይረ ድወስዶ ሱዳን እዩ። ኣብቲ ኣብ 2 ዓመት 2 ዓመት ትኸዶ ዝነበረት ሓትነይ መወዳእትኡ ግና ኣብ ሱዳን ኮፍ ኢላ ሰራሕተኛታት ስለ ዝገበረት ኣብ ነፍሲ ወከፍ እቲ ንኸዶ ዝነበርና ካብ ምጋሽ ኢና ተቖጢብና። ኣብ ሱዳን ከኣ ጽኑዕ ዝኾነ ቤት ትምህርቲ ተመዝጊበ እንዳተማሃርኩ ሓትነይ ኣብ መንጎ ከምዚ ኢላ ትዛረበኒ፣ እዚ ወደይ ሓደራኻ ኣዋልድ ናይ ሱዳን ኣዝየን እየን ሓደገኛታት። ሕጂ ኸኣ ኣነ ናብዚ ሒዘካ ዝመጻኹ ኣብዚ 5 ዓመት ወይ 6 ዓመት ናብ ኣሜሪካ ክንከይድ ኢና። ክሳብ ሽዑ ግን በጃኻ ኣዋልድ ሱዳን ከየስሕታኻ፣ ብጣዕሚ እየን ሓደገኛታት። ካልእ ውሽጣዊ ስርሐን ኣይነግረካን እየ፣ ምኽንያቱ ቤት ትምህርቲ ምኻድ ከኣ ሽዑ ከይትኣቢ። ሕጂ ግና በጃኻ ተቖጠብ፣ ካብ ኣዋልድ ምስ ኣወዳት ከማን ምቕራብ ይሕሸካ። ዋላ እቶም ኣወዳት ዋላ ጥዑያት ዋላ እንተዘይኮይኑ ግን ሓበሻ ርኢኻ ትግርኛ ተዛራቢ ርኢኻ ምስኡ ቅረብ በጃኻ እንዳበለት እያ ትልምነኒ ዝነበረት። በቲ በቲ ኸኣ ናይ ኣደነት ነገር ኮይንዋ እንዳመዓደት፣ ሕራይ ዝወደይ ኣነ ኸኣ ዝደለኻዮ ነገር ምሽ እገብረልካ ኣለኹ። ሕጂ ኸማን ዝደለኻዮ ነገር ተሎ ንገረኒ። ምስዘን ኣዋልድ እዚኤን ግን ሓደራኻ እንዳበለት እያ ዘየዕርፍ ማዕዳ ክሳዕ መንበስበስታ ርእሰይ ድሕመኒ ትዛረበኒ ዝነበረት። መቸም ውዑይ ዕድመ ቀልጢፉ ኣይሰምዕን እዩ። ውዑይ ዕድመ ማይ ምስ ፈሰሶ ምስ ዝሓለ እዩ ዝርድኦ። ሓደ ነገር ከኣ እባ ተረዲኤ። ተለባዋይ ከይሞተሲ ለበውኡ ከም ዘይሰርሕ እዚ ኣርጊጽና ንፈልጥ ኢና። ሱዳን እንድሕር ፈቲኻያ ብጣዕሚ ሓራ ዓዲ እያ። እቶም ሰባት ሓራ ኣካላትካ ከይተረፈ እዩ ነጻ ዝኸውን። ኣነ እቲ ኣዛንታዊ ኸኣ ሓደ ካብቶም ብገጅፊ ብስብሒ ዒቕ ዝበሉ ሰባት ሓደ እየ። ምኽንያቱ ዝደለኽዎ ነገር ይግበረለይ ስለ ዝነበረ። ኣብ ዝደለኽዎ ቦታ ኸኣ ምስ ኣዕሩኽተይ ኮይነ እንተ ኮካ ድየ ክሰቲ ወይ መስተ ዝደለኽዎ እዩ። እዝን ወድን ከምዝን ከኣ ንዓይ ስዲ ሰይድኒ። ሃይስኩል ወዲኤ ናብ ናይ ኮሌጅ ግዜ ዝሰጋገረሉ ዝነበርኩ እዋን ከኣ ሓንቲ ጓል ተላለኹ። እዚ ኸኣ በፍልጦ ናይ ሓትነይ ዘይኮነ ብናተይ ኣፍልጦ ገይረየ ተሓቢኤ ዝወጽእን ምስኣ ኸኣ ዝራኸብን ዝነበርኩ። እዛ ብመልክዓን በዘራርባኣን በካያይዳኣን ብቑመታን ኣዝየ ዝፈተኽዋ ጓል ኣንስተይቲ ድሕረ ባይታኣ እንታይ ምዃኑ ኣይፈልጦን እየ፣ ግን ፍቕራ ማሪኹኒ ደድሕሪኣ ንኽኸይድ ገይሩኒ። ካብ ሓትነይ ገንዘብ እንዳተቐበልኩ ምስዛ ጓል ሻሂ ክሰቲ፣ ኣብ ዝኾነ ሹቕ ኣትያ ኸኣ ክዳውንታ ንኽትገዝእ ኩሉ ሳዕ እየ ዝጋብዛ ዝነበርኩ። መንነታ ኣነ ብዓረብ እየ ዝፈልጣ። ኣቦኣ ካብ ስዑዲ ዓረብ፣ ኣዲኣ ኸኣ ሱዳናዊት። ከተዕልለኒ ኸላ ኣዲኣ ክትሰርሕ ኢላ ንስዑዲ ዓረብ ከም ዝኸደት፣ ኣብኡ ኸኣ እቲ ናታ ዓማ ከም ዝዓመጻ፣ ብድሕሪኡ ኸኣ ነዚ ንስኺ ዝወለድክዮ ውላድ ኣይኣምነሉን እየ ኢሉ ናብ ሱዳን ናብ ዓዳ ከም ዝጠረዛ እያ ትነግረኒ። ከመይ ዝበለ ሽግር እያ ኣሕሊፋ ኢለ ኸኣ ክድንግጸላ ልበይ ክፈሰላ ጀመረ። እዚ ኸኣ ብዘረባኣ ጥራይ ዘይኮነ ብስእልታት እንዳርኣየት ኣዲኣ ዘላቶ ሕጅን ሽዑን ከተርእየኒ ጀመረት። ኣብቲ ሽዑ ሰዓት ኣዲኣ ካብ ብዙሓት ሰባት ተገሊላ፣ እዚኣ እንዳተባህለት እያ ብዓሌታዊ ምኽንያት ተገሊላ በይና ትነብር ዝነበረት። ኣብ ውሽጢ ዓድኻ እሞ ኸኣ ህዝብኻን ደቅኻን ክፍንፍኑኻ ከለዉ ብቕድሚትን ድሕሪትን ማዕጾ ተዓጺኻ ኣለኻ ማለት እዩ። ኣዝዩ ጭንቂ ዝኾነ ህይወት እያ ኣዲኣ የሕሊፋ። እዚ ኩሉ ከተዘንትወለይ ከላ ኣነ ብንብዓት እየ ጀረብረብ ዝበልኩ። እዋእ፣ እሞ ከመይ ደኣ ኣብዚ ሕጂ ሰዓት፣ ከመይ ደኣ እሞ ኣብዚ ኮሌጅ ኣቲኺ፣ ኣብ ናይ ሃብታማት ቤት ትምህርቲ ተማሂርኪ፣ ከመይ ኢልኪ ደኣ ከምዚ ክበጺሕኪ? ኢለ ምስ ሓተትክዋ ድመለሰትለይ መልሲ ሓጺር እዩ ነይሩ። ንሱ ኸኣ ኣደይ ካልእ ስራሕ ጀሚራ በለትኒ። ዋእ፣ ከምዚ ዓይነት መከራ የሕሊፋ፣ ከምዚ ዓይነት ዓመጻ ተጻዊራ፣ ኣምላኽ ግድን ከኣ እምበር ከቕንዓላ እዩ ኢለ ብውሽጠይ እናተዛረብኩ፣ እንታይ ደኣ በይንኻ ትዛረብ? በለትኒ። ዋ፣ ብኸመይ ፈሊጥኪ? ኣነ ብውሽጠይ እኮ ክዛረብ ጸኒሐ እምበር ብኣፈይ ዶ ከንቀሳቕስ ጸኒሐ ኢለ ብድፍረት ተዛረብክዋ። ኣይ፣ ዋላ ብልብኻ ትዛረቦ እኮ ይፈልጠካ እየ። ኣነ ኣፍቃሪትካ ዶ ኮንኩን እየ? ኢላ ናብ ካልእ ቋንቋ ለዊጣ ኣረዳኣትኒ። ልበይ ሂበያ ማለት ኩሉ ኣነ ዝሓስቦን ኣነ ዝዛረቦን ትፈልጥ እያ ማለት ድዩ? እዚ ግን ብኸመይ ከምኡ ክኸውን ክኢሉ? ብኸመይ ከምኡ ክትፈልጥ ክኢላ ንሳኸ? እዚ ሕቶ ንርእሰይ ከጨንቖ ጀመረ። ናብ ሓትነይ ከይደ ከይዛረብ በየናይ ትብዓት? ኣነ ምስኣ ጥራይ ክውድኦ ኣለኒ። ብኸመይ እያ ናይ ልበይ ክትፈልጦ ክኢላ? እዝስ ክሓታ ኣለኒ በልኩ። ከምዚ ኢልና ምስዛ ኣፍቃሪተይ ንንውሕ ዝበለ ዓመታት ክሳዕ ኣነ እቲ ናይ ኮሌጅ ግዜይ ዝውድእ ብሓንሳብ ኢና ተጓዒዝና። ንሳ ኣብ መንጎ ነቲ ትምህርቲ ገዲፋ ካልእ ስራሕ ጀመረት። ኣነ ግን ነቲ ትምህርቲ ክውድኦ ከም ዘለኒ ኣርጊጸ እየ ዝነገርክዋ። እቲ ንሳ ትሰርሖ ዝነበረት ስራሕ ኣብ ለይታዊ ትልሂት ኮይኑ፣ ሓንሳብ ከም ናይ ሽሻ ኣቕራቢት ኮይና፣ ሓንሳብ ከኣ ከም ቡን ኣፍላሒት ኮይና፣ ኣረ ካብኡ ኸኣ ሕልፍ ዝበለ ነገር ኣለዋ። ደስ ክብላ ከሎ እቲ ማይክሮፎን ሒዛ ክትደርፍን ክትስዕስዕን እያ ኣብ ማእከል እቲ ሰብ ትረአ ዝነበረት። ድምጻ ብጣዕሚ ጥዑም እዩ። ኣነ ሓንሳብ ግዜ እየ ናብኣ ከይደ ዘለኹ። እቲ ትኪ ናይቲ ሽሻ፣ እቲ ዋዕዋዕ ናይቶም ሰባት፣ እተን ኣዋልድ ምስቶም ኣወዳት ድገብርኦ ዝነበራ ብጣዕሚ ስለ ዝረበሸኒ ቀልጢፈ እየ ዝወጻእኩ። ንሳ ኸኣ ደድሕረይ ኣርኪባ፣ ናበይ ደኣ ትወጽእ? ሓንሳብ ባርዓ ክንዘናጋዕ በለትኒ። ኣነ እዚ መዘናግዒ ቦታ ኣይኮነን፣ እዚ ነእምሮይ ክኣስር ኢሉ ዝተንስአ ነገር እዩ። ስለዚ ኣይትሓዝለይ፣ ከምታ ናይ ቀደምና ኣብ ካፍተርያ ኮይና ከነዕልል እንድሕር ደሊኺ ደውልለይ፣ ተዘይኮይኑ ኣነ ኣብዚ ቦታ ኮይነ ስምዒታተይ ክገልጸልኪ ኣይክእልን'የ በልክዋ። እዚ ተዛሪበያ ቀልጢፈ እየ ካብቲ ቦታ ዝወጻኹ። ኣዝዩ መስዩ ስለ ዝነበረ ኸኣ ብእግረይ ክኸይድ ኢለ ገዛይ ካብኡ ናብኡ እዩ እሞ ዋላ ሓንቲ ቀልጢፈ ክኣቱ እየ ኢለ ተበገስኩ። ብሓደ ኣንጎሎ ምስ ተጠወኹ ግን ሸፋቱ መጺኦም ዘጋሊሎምኒ፣ ዘለኒ ሞባይል ገንዘብን ከኣ ጓሕጊሖምኒ ሃደሙ። ምስቲ ዝነበረኒ ክብደት ክሃድም ኣይከኣልኩን። ኣብኣ ተሰጢሐ ክሳብ ሰዓት 4 ናይ ወጋሕታ ኣብኡ ነበርኩ። ሰዓታት መን ነጊርካ እንተኢልኩምኒ ኸኣ፣ እቶም መጺኦም ዘለዓሉኒ ሰባት ኣብ ናቶም ገዛ ወሲዶም እቲ ደምዩ ዝነበረ ኣካላተይ ሓጻጺቦም እዮም ኣብ ገዝኦም ዘሕደሩኒ። ኣይፈልጡንን እዮም። ግን ስለምንታይ ነዚ ነገር ገይሮምለይ ኣነ እውን ክሳብ ሕጂ ዝድንጽወኒ። ርእሰይ ምስ ፈለጥኩ፣ ሹክረን፣ ሹክረን ያ ሓባይብ ኢለ ቀልጢፈ ናብ ገዛይ ዘቕናዕኩ። ህሩግ ኢለ ናብቲ መንበሪ ገዛ ምስ ኣተኹ፣ ሓትነይ ብጣዕሚ ሰንቢዳ፣ ኣበይ ደኣ ሓዲርካ ዝወደይ? ካብ መዓስ ደኣ ከምኡ? ኢላ እንዳበኸየት ሓተተትኒ። ኣነ ድማ በቲ ምሸት ንገዛ እንዳተጓዓዝኩ ዘጋጠመኒ ናይቶም ሸፋቱ ነገር ነገርክዋ። ኣዝያ ብምስንባድ ቀልጢፈ ንፖሊስ ክሕብር ኣለኒ ኢላ ተበገሰት። ንማማ ግን በጃኺ እዞም ሸፋቱ ኣነ ከም ዝኸሰስኩም እንድሕር ፈሊጦምከ ሽዑ ኸ እንታይ ክገብር ኣነ እንተቐተሉኒኸ ኢለ ኣዝዩ ዘሰንብድ ቃላት ካብ ኣፈይ ከውፅኣላ ጀመርኩ። ንሳ ግን ዋእ ንዓኻ ሕራይ ከምኡ ገይሮምኻ ኣለዉ፣ ንዕኦምሲ ነቶም ካልኦት በታ መንገዲ ዝሓልፉኸ ኢላ ንፖሊስ ክትከስስ ከደት። ኣነ ብምሽቑራር ካብታ ገዛ ኣይወፅእን እየ ብምባል ነፍቃሪተይ ዘጋጠመኒ ኩሉ ብመሴጅ ገይረ ነገርክዋ። ንሳ እውን ብግዲኣ ኣዝያ ሰንቢዳ ናብ ገዛ እንተዘይመጻኹ ኢላ ግዲ በለትኒ። ዋእ በጃኺ ሓትነይ ቀዳማይ ነገር ከምዚ ኣዋልድ ገለ ኣይትፈቱን እያ ናብዚ ገዛ ምምጻእ፣ ብኸመይ እኮ ኣነ ኣብ ደገ ዝረኽበኪ ኢለ ብዓረብ ኣረዳእክዋ። ንሳ ሓትነይ እንታይ ኮይና ሓትነኻ ደኣ ኣዋልድ ትጸልእ? ዋእ እሞ ሓደ መዓልቲ ንዓይ ከምኡ ኢላትኒ ነይራ እንድያ፣ ኣዋልድ ዝበሃል ከይተምጽእ ኢላትኒ ነይራ ኢለ ሕጂ እውን ደጊመ ከረድኣ ፈተንኩ። ንሳ ግን ምሽ ደሓን በል እንታይ ከም ዝገብር ክትርእየኒ ኢኻ ኢላ ሓንሒናትለይ ዓጸወታ። ምሕንሓና ንዓይ ሓድሽ ነገር ኣይኮነን፣ ምኽንያቱ ኣብ ጉዕዞና ክትኩሪ ከላ እትብሎ ቃላት እዩ ኢለ ሸለል በልክዋ። ንዕባ በጃኺ ኣይትኾሪ ኢለ ካልኣይ ሳዕ ደው ኢለ ከጸናንዓ ፈተንኩ። ንሳ ግን ደሓን ደሓን ንማማ ክነግረላ እንዴ፣ ኣነ ደኣ እሞ ትፈልጠኒ ኢኻ እኮ ኢላ ነዲራ ክትዛረበኒ ጀመረት። ሓትነይ ናብቲ ኣብ ቀረባና ዝነበረ ፖሊስ ስቴሽን ከይዳ ከምዚ ኢላ ኩሉ ነጊራቶም ነቲ ቦታ እቲ ብሓለዋ ክረአ ከም ዘለዎ እንተዘይኮይኑ እዞም ሰረቕቲ ሰባት ክውድኡ ምዃኖም ነጊራቶም መጸት። ከምኡ ኢላ ኸኣ ኩሉ እቲ ዝገበረቶ ሓትነይ ክትዕለኒ ጀመረት። እቶም ፖላይስ ከኣ ከምዚ ኢሎም መልሲ ከም ዝሃብዋ ነቲ ቆልዓ እውን ተጠንቀቕ በልዮ፣ ምኽንያቱ ከምቲ ምሸት እቲ ድኾነ ሰብ እኮ ኣይንቀሳቐስን እዩ። ናይ ሰረቕትን ናይዞም ቀተልቲ ኢልና ንዛረበሎም ዘለና ሰባት ናቶም ግዜ እዩ። ስለዚ ንወድኺ እውን ኣጠንቅቕዮ። ንሕና ግቡእ ስራሕና ክንገብር ኢና። ንወድኺ ግን ካልኣይ ሳዕ ብእኡ መጺኡ ከይንቀሳቐስ ኣጠንቅቕዮ ኢኺ ኢሎም ከም ተዛረብዋ፣ ንሳ እውን ሓደራኻ ዝወደይ፣ ካብታ ቀዳመይቲ ለበዋይ ሕጂ እውን እዛ ካልኣይቲ ለበዋይ ይውስኸልካ ኣለኹ። ኣነ ኣይፈልጥን እየ፣ ብድሕረይ እንታይ ትገብር ኣለኻ ኣይፈልጥን። ምኽንያቱ ወዲ እታ ዝፈትዋ ሓፍተይ ኢኻ ንስኻ። ድሌትካ ክትገብር ነጻ ገይረካ እየ። ስለዚ በጃኻ ከምቲ ኣነ ነጻ ዝገበርኩኻ ንስኻ ኸኣ ተኣዘዘኒ በለትኒ። ትምህርተይ ብግቡእ ድሕሪ ምዝዛመይ እቲ ናብ ኣሜሪካ እንኸደሉ እዋን ኣዝዩ ሓጺር ምዃኑ ሓትነይ ከተዘኻኽረኒ ጀመረት። ንኣሜሪካ ምኻድ ቅድም ይደልዮ ዋላ እኳ እንተነበርኩ፣ ሕጂ ግን ኣፍቃሪት ገይረ እየ። እንታይ ተገበርኩ ደኣ እዩ ድሕሸኒ? ነዛ ኣፍቃሪተይ ከኣ ምሳኣ ከላልያ ኣይክእልን እየ፣ ምኽንያቱ ካብቲ ቀዳማይ ለበዋኣ ስለ ዝኾነ። እንታይ ተገበርኩ እዩ ድሕሸኒ ኢለ ምስ ውሽጠይ ሕጂ እውን ባእሲ ጀመርኩ። ሓትነይ መኪናኣ ኣልዒላ ንዓነይ እሞ ምሳይ ናብቲ ዕዳጋ ንኸይድ እሞ ዘድልየና ነገራት ንግዛእ። ናብ ኣሜሪካ ከይድና ኸኣ ሽዕኡ መይስና ሰባት እንዳለኣኽና ከይነሸግሮም፣ ንሕና ኸኣ ወጻኢታት ከይበዝሓና፣ ሕጂ በዚ ሒዝናዮ ዘለና ገንዘብ ዘድልየና ነገራት እሞ ንግዛእ ዝወደይ፣ ዝተረፈና ወይ ከኣ ዝረሳዕናዮ እንተሎ ኸኣ ብኻልኦት ሰባት ጌርና ንልእኽ ኢላ መኪናኣ በጊሳ ወሰደትኒ። ዘድልየና ኩሉ ኣቑሑት ገዛዚእና፣ ካብ ሓበሻ ይኹን ካብ ሱዳናውያን ብዘሎ ንብረት ባልጃ መሊእና ናብ ገዛና ተመለስና። ናብ ኣሜሪካ ንኸደሉ ዘለና ምኽንያት ጠቕሊልና ኣብኡ ክኸውን ናብራና፣ ኣብ ሱዳን ይኹን ኣብ ካልእ ናይ ኣፍሪቃ ዓዲ ኸኣ ትካላትና እንዝርግሓሉ ቦታ ምዃኑ እያ እዛ ከም ኣደይ ዝቖጽራ ሓትነይ መደባ ዝነበረ። ነዛ ኣፍቃሪተይ ከኣ ምኻደይ ክነግራ ኢለ ደወልኩላ። ኣብታ ኩሉ ሳዕ ቀትሪ ቀትሪ ንራኸበላ ዝነበርና ካፍተርያ ከኣ ኣብኣ ተቋጸርና። ብጣዕሚ ናፊቐያ ስለ ዝነበርኩ ሓቒፈ ክጸግባ ኣይከኣልኩን። ኮፍ ኢለ ከኣ በሊ ሓደ ነገር ክነግረኪ ደልየ ኣለኹ። ኣነ ንኣሜሪካ ዝኸደሉ ሰዓታት ኣኺሉ ኣሎ። ስለዚ ብሞባይል ምርኻብና ኣይተርፈናን እዩ። እንተዘይኮይኑ ኣነ ፕሮሰስ ገይረ ከምጽኣኪ እየ ናብ ኣሜሪካ ኢለ ተስፋ ሃብክዋ። ብምኻደይ ሕጉስቲ ኣይኮነትን። ዋላ እኳ ሽሕ ግዜ ትናፍቐኒ ምዃና እንተገለጸትለይ ግን ሕጉስቲ ኣይነበረትን። ሓትነኻኸ ምሳኻ ክትከይድ ድያ? በለትኒ። ዋእ ንሳ እንድያ ደኣ ምስኣ ጠርኒፋ ትወስደኒ ደላ ምስ በልክዋ፣ እሞ ንስኻኸ ስቕ ኢልካ ዲኻ ትኸይድ? ፍቕሪ ኣይርድኣካን ድዩ? በል፣ እተን ንስኻ ናብ ኣሜሪካ ክኸይድ እየ ኢልካ ትውድኣለን ዘለኻ መዓልቲ፣ ኣነ ተሓኒቐ ክሞተልካ እየ። ከምኡ እንዲኻ ደሊኻ ዘለኻ? ደሓን። ኢላ ኣብቲ ንምኻደይ ዝዳለወሉ ዘለኹ 3 ወርሒ ተሪፍዎ ዘሎ ጉዕዞይ ሕማቕ ዘረባ ተዛረበትኒ። ንምንታይ ከምኡ ትብሊ ኣለኺ? በጃኺ እባ ክነግራ ከም ዘለኒ ጥራያ ንሳ ኩሉ ሳዕ ትሕብረኒ ዝነበረት። ኣነ ግን ጠባይ ናይ ሓትነይ ዶ ጠፊእኒ ኢለ ከይነገርክዋ እየ ዝሓልፍ ዝነበርኩ። መወዳእትኡ ግን ኣዝዩ ስለ ዝመረረኒ ከይደ ክረኽባ እሞ ሓትነይ ዝበለት ትበል፣ በቃ ኣፍቃሪት ኣላትኒ ክብላ እየ ኢለ ተጓዓዝኩ። ናብ ገዛ ከይደ ኸኣ ንሓትነይ ናብ ሳሎን ሒዘያ መጻእኩ። ሓትነይ፣ ሕጂ በጃኺ ከይትሓርቂ፣ ሓደ ነገር ክዛረበኪ ደልየ ኣለኹ ኢለ ብትሕትና ተዛረብክዋ። ንሳ ኸኣ፣ ዝወደይ፣ ዘጉደልኩልካ ነገር ኣሎ ድዩ? እዚ ወደይ፣ በጃኻ ንገረኒ። እወ ኣደይ፣ ሓንቲ ነገር፣ በጃኺ፣ ፍቓድኪ ትኹን። ካብቲ ዝኣዘዝክኒ ትእዛዝ ወጺኤ። ሕጂ ኸኣ በጃኺ፣ ሓደ ነገር ክትገብርለይ ይደሊ ኣለኹ። ንሱ ኸኣ፣ ኣነ እተፍቅረንን ዘፍቅራን ጓል ኣብዚ ቦታ ሒዘ። ናይ ወዲ ጠባይ ኮይነኒ ድዩ፣ ባህርየይ ኮይነኒ ድዩ ኣይፈልጥን እየ። ግን በጃኺ፣ እስኺ ክትርድእኒ ትኽእሊ። ንስኺ ትፈትውዮ ካብ ቃልኪ ወጻኢ ክገብር ኣይደልን እየ። እታ ጓል ክንደይ ሳዕ ምስ ሓትነኻ ኣላልየኒ ኢላ ተዛሪባትኒ ዘላ። ኣነ ግን ጠባይኪ ስለ ዝፈልጥ ከምጽኣ ኣይደለኹን። ኣነ ኸኣ ነዛ ጓል ብግለይ ኮይነ ቅድም ክምርምራ፣ ደሓር ንሓትነይ ከፋልጣ ይሓይሽ ብምባል ክሳብ ሕጂ ስቕ ኢለ ጸኒሐ። ሕጂ ግን ምኻደይ ምስ ነገርክዋ፣ ቀልጢፋ እያ የእምሮኣ ፊዞ ዝኸደ። ብድሕረይ ኸኣ ኣነ ነብሰ ቅትለት ክፍጽም እየ ትብለኒ ኣላ። ሕጂ በጃኺ ኣምጺኤ ከላልያ እሞ ብድሕሪኡ ከመይ ከም ዝኸውን ንሪኦ ኢለ ብትሕትና ተዛረብክዋ። ካልእ ዘረባ ኣይተዛረበትንን። ሕራይ ኣምጻያ ክላለያ እየ በለትኒ። ሓትነይ ከምዚ ኢላ ብምምላሳ ኣነ ከይገረመኒ ተረፈን። ደንጺኒ ኸኣ፣ ናይ ብሓቂ ዲኻ ሓትነይ? ኢለ ተዛረብክዋ። ንሳ ኸኣ፣ እወ ዝወደይ፣ ኣምጻያ ክላለያ እየ። ሻብ ድሕሪኡ እቲ ንውስኖ ውሳኔ ሓቢርና ንሪኦ በለትኒ። ከይተደናጎኹ ነዛ ኣፍቃሪተይ ደወልኩላ። ቀልጢፍኪ ሕጂ ጥብ ትብሊ፣ ተዘይኮይኑ ሓትነይ ከም ዕበይቲ ጌራ ክትወስደኪ እያ ኢለ ቀልጢፋ ክትመጽእ ከም ዘለዋ ነገርክዋ። ኣብታ ዝበልክዋ ግዜ ደበኽ በለት። ሒዘያ ኸኣ ንገዛ ኣተኹ። ሰላም ድሕሪ ምባላ ኸኣ ዕላልና ጀመርና። ክንደይ ዕድሜኺ? ጓል መን ኢኺ? ኢላ ኸኣ ኩሉ ሕቶታት ክትሓታ ጀመረት። ኣፍቃሪተይ ሓድሽ ገጽ ንዓኣ ብጣዕሚ ከም ዝድህላ ይፈልጥ እየ። ግን ናባይ እንዳጠመትኪ ዋላ ተዛረቢ ኢለየ ሕግብግብ ዝብላ ዝነበርኩ። ኩሉ ክትነግራ ኢላ ምስ ጀመረት ብውሽጠይ፣ እዋይ ሓትነይሲ ትቀበላ፣ ትቀበላ እንዳበልኩ ብውሽጠይ ክጽሊ ክምህለል ጀመርኩ። ኣቱም ሰባት፣ ኣብ ህይወተይ ሙሉእ ከምዚ ዓይነት ጸሎት ጸልየ ኣይፈልጥን እየ። ኩሉ ነጊራ ምስ ወደአት ሓትነይ ክትነብዕ እያ ጀሚራ። ዋይዛ ጓለይ፣ ሕማቕ እንዲኺ ደኣ ረኺብኪ እሞ ኢላ ብትግርኛ ንዓይ ከምዚ ኢላ ተዛረበትኒ። እዛ ጓል ዓሌትና ኣይኮነትን። ካብ ምድርና ኣይሕሸካን? ካብ ዓሌትካ ሓበሻ ኣይሕሸካን? ኢላ ኣማራጺ ክትህበኒ ፈተነት። ኣነ ግን ማማ፣ ፍቕሪ ፍቕሪ እዩ። ኣነ ሓበሻ የፍቅር፣ ሱዳናዊት የፍቅር፣ ኣነ እኮ ዝነብሮ እቲ ናብራ ኢለ ክዛረባ ጀመርኩ። በቃ ደሓን ሓሲበ ክነግረኪ እየ። ነዛ ቆልዓ ግን ሕጂ ድብላዕ ድስተ ኣምጻላ እሞ የዕሊላ ትኺድ ገዝኣ በለትኒ። እዚ ኩሉ ጌርና የዕሊልና ቡን ሰቲና ብጣዕሚ ጥዑም ግዜ የሕሊፍና ኸኣ ኣነ ንገዝኣ ኣፋነኽዋ። ግን ዓንቶይ እንታይ እያ ኢላትካ? ብትግርኛ ትዛረበካ ነይራ። እንታይ እያ ትብለካ ነይራ? ትግርኛ ከም ዘይሰምዕ ኣጸቢቕካ ትፈልጥ ኢኻ ኢላ ተዛረበትኒ። ኣይ፣ ዋላ ሓንቲ ኣይኮነን። ድኾነ ዘረባ እያ ተዛሪባትኒ። ዝኾነ ሰብ ድዛረቦ እዩ። እሱ ኸኣ ካብ ሓበሻ ወይ ከኣ ካብ ሃገርካ ይሕሸካን እያ ኢላትኒ። እምበር ካልእሲ ዋላ ሓንቲ ኢላ ኣይተዛረበትንን ኢለ ክምሕለላ ጀመርኩ። ኣዋ፣ እሞ ካልእ ደኣ እንታይ ኢላ ክትዛረበካ ደሊኻ? ካብዚ ንላዕሊ ንዓይ ጸሊኣትንላ ማለት እዩ እኮ። ብገጻ ጥራያ ፍሽኽ ኢላትኒ እምበር ብውሽጣ ብጣዕሚ እያ ጸሊኣትኒ ዘላ። ግን ስለምንታይ? ስለምንታይ ከምኡ ክኾን ኣሎ ሰብ? ኣነ ሰብ ኣይኮንኩን ድየ? ሱዳናዊት ተኾንኩ እንታይ ፍልይቲ ፍጥረት ድየ? ደሓን ጸገም የለን። ኣነ ሕጂ ንማማ ከይደ ክነግራ እየ። ንስኻ ግን ኣብ ቦታኻ ጽናዕ በለትኒ። ክንከይድ ኣስታት 3 ሰሙን ምስ ተረፈና ኣፍቃሪተይ ብመስመር ደዊላ ከምዚ በለትኒ፣ ተፍቅረኒ ዶ? ኣነስ ተፍቅረኒ ኮይኑ ኣይስምዓንን እዩ። ተፍቅረኒ እንድሕር ኮይንካ ግን ሓደ ነገር በጃኻ ግበረለይ። ተሓጺኻኒ ካብዚ ቦታ ኺድ። ኣነ ብዘይ ብኣኻ ሰብ ክኾን ኣይክእልን'የ። በጃኻ በለትኒ። ኣነ ኸኣ የፍቅረኪ እምበር፣ እንታይ ኮይነ ደኣ ድጸልኣኪ? እንታይ ደጽልእ ነገር ጌርክለይ ዲኺ? እዚ ናይ ምሕጻይ ነገር ግን ንሓትነይ ክሓታ እሞ፣ ናታ ውሳኔን ናተይ ውሳኔን ኣመዛዚነ ክነግረኪ ዕድል ሃብኒ በልክዋ። ሕራይ ኢላ ብዙሕ ዘረባ ከይተዛረበት ዓጸወትኒ። ንሓትነይ ከኣ ተዛረብክዋ። ኣነን ንሳን ብጣዕሚ ኢና ንፋቐር። ተሓጺና ካብዚ ቦታ ኣነ ክንቀሳቐስ ጽቡቕ እዩ። እንተዘይኮይኑ ግን ኣብ ኣሜሪካ ከይደ ካልእ ሓድሽ ፍቕሪ ክምስርት ክኸብደኒ እዩ ኢለ ለመንክዋ። ሓትነይ ነዚ ነገር እዚ ፍጹም ከም ዘይትቕበሎ ኣርጊጻ ነገረትኒ። ናብዛ ኣፍቃሪተይ ብምድዋል ከኣ፣ ንኣዴኺ ዲኺ ክትሓትያ ሓሲብኪ? ንኣዴኺ ሕጂ ክትሓትያ ትኽእሊ ኢኺ። ክትዛረብያ ዲኺ ደሊኺ? ነዴኺ ተዛረብያ። በቃ ሓትነይ ኣቕቢጸያ፣ ድኾነ ንግበር። ኣነ ንዓኺ ከይተሓጸኹ ናብዛ ዓዲ ኣሜሪካ ክኸይድ ኣይደልን'የ ኢለ ብትሪ ክዛረባ ጀመርኩ። ብኣካል ክንራኸብ ከም ዘለና፣ ብሓንሳብ ኬድና ኸኣ ነዲኣ ክላለያ ከም ዘለኒ ነገረትኒ እሞ ብቕልጡፍ'የ ናብኣ ዝኸድኩ። ኣነ ኸኣ ነዲኣ፣ ከመይ ኣለኺ ማማ፣ ደሓን ዲኺ? እዚ ኹሉ እዋን ከይተላለና፣ ይቕሬታ ኢለ ዘረባይ ጀመርኩላ። ነዛ ጓለይ እንታይ ኢኹም ትብሉዋ ዘለኹም? ብሰንክኻ ጓለይ ክትነብዕ? ኢላ ሓሪቓ ወጸት። እዛ ኣፍቃሪተይ ሓደ ነገር ተዛሪባትኒ ነይራ፣ ንሱ ስለ ዘይተረድኣኒ ካልኣይ ሳዕ ክሓታ ተገደድኩ። እንታይ ኢልክኒ ብቐዳማይ? በልክዋ። ማማ ትደግም እያ። ሕጂ ኣዴኻ ኸኣ ንሕና ደጊምና በዚ ምሽ ንኸይድ ክትሰማማዕ እያ ሽዕኡ። ኣነ እዚ ናይ ምድጋም ናይ ምጥንቋል ኣብዚ ሕጂ ሰዓት ኣብ ኣሜሪካ ኮይነ እየ ድፈልጦ ዘለኹ እምበር ሱር መሰረቱ እንታይ ምዃኑ ኣይፈልጥን እየ። ሕራይ ጥራይ ምሳና ትሰማማዕ ደኣ እምበር ኣባኺ ኣብቲ ናትካ ሓሳብ ዋላ ሓንቲ ሓሳብ የብለይን። ጥራይ ሓትነይ ኣብዚ ናትና ሕጸ ትሰማማዕ እምበር ካብኡ ንንየው እንታይ ዝደልዮ ኣለኒ ድዩ? ኢለ ሓቒፈ ሰዓምክዋ። ከይዳ ኸኣ ነዲኣ ነገረታ። ከምዚ ኢላ ምስ ነገረታ ኸኣ ኣብ ቅድመይ መጺኣ ዛዕጎል ኣውዲቓ ገለ ዘረባ ትዛረብ ነይራ እያ። ሕጂ ዘክርዎ እንተኢልኩምኒ ክዝክሮ ኣይክእልን እየ። ብጀካ እቲ ዛዕጎል እቲ ዘረባ ከይሕዞ መታን የእምሮይ ዕጽው ዝበለኒ ኮይኑ ይስምዓኒ። ብዙሕ ነገራት ገይራ ከኣ ኣነ ናብ ገዛ ተመለስኩ። ንጽባሒቱ እዛ ሓትነይ ነዛ ሕጽይትኻ ደኣ መዓስ ኢኻ ተላልየና? ኢላ ከም ብሓድሽ የእምሮኣ ልክዕ ከምዚ ናብ ዜሮ ዝተመልሰ ከምኡ እዩ ኮይኑ ተሰሚዕኒ። ካብ መጀመርታ ክትዛረበኒ ጀመረት። ኣነ ኸኣ እወ ከላልየኪ ዶ ኢለ ደው ኢለ እንታይ ከም ዘጋጠመ ነዛ ኣፍቃሪተይ ነገርክዋ። እወ ከምኡ ኢና ንገብር። ኣነ ጓል መን ድየ ኢላ ሽም ኣዲኣ ጠቐሰትለይ። ከምዚ እንዳበልና ኸኣ ምስዛ ኣፍቃሪተይ ኣነ ክልተ ሰሙን ክተርፈኒ ከሎ ሓትነይ መዓስ ኢኹም ደኣ ትገብርዎ እዚ ሕጸኹም ኢላ ክትጭቕጭቐኒ ጀመረት። እቲ ሕጸና ኸኣ ከነቀላጥፎ ምዃንና ነጊረያ ናብዛ ኣፍቃሪተይ ከድኩ። ዋላ ኣብታ ሓንቲ ሰሙን እንድሕር ጌርናያ ምስ ምኻድካ የጸግመካ ድዩ? በለትኒ። ኣይ ኣየጸግመንን እዩ፣ ጥራይ ቀልጢፍና ክንሕጸ ከም ዘለና ንግበር ኢለ ክዛረባ ጀመርኩ። ኣብታ ዝወሰንኩላ መዓልቲ ኸኣ ንሓትነይ ነገርክዋ። መዓልቲ ሕጸና ኸኣ ከምቲ ኣግባቡ ናይ ሱዳንን ናይ ሓበሻን ተገይሩ ሓለፈ። ተሓጽየያ ነዛ ኣፍቃሪተይ ከኣ ናብ ኣሜሪካ ተበገስና። ብሰላም ከኣ ናብታ እንነብረላ ከተማ ኣተና። ኣብኡ ኸኣ ህይወትና ሄይልና ጀመርና። ሓትነይ ብጣዕሚ ንፍዕቲ ናይ ቢዝነስ ሰብ ስለ ዝነበረት ገንዘብ ብዙሕ ኣይሽገርን'የ ነይረ። እንተኾነ ግን ስራሕ ክጅምር ከም ዘለኒ ሕልናይ ምስ ቀስቀሰኒ ምስ ሓትነይ ኮይነ ክሰርሕ ጀመርኩ። ኣብዚ ግዜ እዚ እቲ ንሓትነይ ዝገበርክዋ ነገር ኣዝዩ ከፍርሓኒ ጀመረ። ብሰማይን ብምድርን ኣዝዩ ክፉእ ዝኾነ ከሕተኒ ዝኽእል ነገር እኮ ገይረ። ንሳ ብየማንን ብጸጋምን ተጸፋፊዓ ተዕብየኒ ዝነበረት ሓትነይ ሕጂ ስለ ፍቕሪ ኢለ ክደግመላ እንታይ ስርሑ እየ ሰሪሐ? እዚ ነገር እዚ ብዛዕባ ናይ ድግምቲ ብዛዕባ ናይ ጥንቆላን ኣብ ጉግል ከይደ ሪሰርች ምስ ገበርኩ እየ ሰይጣናዊ ኣምልኾ ምዃኑ ዝተረድኣኒ። ሕጂ ምስ ሓትነይ ንውሕ ዝበለ ዓመታት ኣብ ኣሜሪካ ተቐሚጥና ኣለና። ነዛ ኣፍቃሪተይ ከምጽኣ ኢለ ወጽየ፣ ግን ኣፍሪሓትኒ። የሕዋተየ፣ ካባይ ንኽትመሃሩን ሕጂ ድማ እቲ ዝገብሮ ጠፊእኒ እንታይ ክገብር ከም ዘለኒ ከተማኽሩኒ እየ ናብዚ ቻነል መጽየ። ኩሉ እቲ ውሽጣዊ ምስጢረይ ንዓኻትኩም ዝነግረኩም ዘለኹ። መቸም ዓሻ ኢኹም ክትብሉኒ፣ ግን በጃኹም ስለ ፍቕሪ ኢለ ገይረዮ። ምኽርኹም ምስ ኣወንታዊ ዝኾነ ሓሳብ ኣነጻጺርኩም ሃቡኒ። የቐንየለይ።